ሰላም፣ ከመይ ትውዕሉ ዝኸበርኩም ተኸታተልቲ ፈነወ ኤሪ ቲቪ? ፋርስን ፈረቓን ኮይኑ ንሎሚ ሰሉስ 14 ሚያዝያ ዝተዳለወ ሃገራውን ኣህጉራውን ዜናታት ሒዝናልኩም ቀሪብና ኣለና። መሰናዶና ክሳብ ዝዛዘም ንምክትታልኩም ብኽብሪ ዝዕድም ኣርሴማ ኣስመሮም እየ። ፈለማ ቀንዲ ነጥብታቱ። ዝርዝር ኣፈጻጽማ ስርዓተ ጸሎትን ስግደትን ሰሙነ ሕማማት ዝምልከት መብርሂ ወጺኡ። ኣመሓዳሪት ዞባ ሰሜናዊ ቀይሕ ባሕሪ ዝወጹ መምርሒታት ብጥብቂ ክትግበሩ ኣዘኻኺራ። ኣብ ንኡስ ዞባ ፎሮ ብርሰት ኣግራብ ንምግታእ ሓያል ጻዕርታት ይካየድ ኣሎ። ቁጽሪ ብኮሮና ቫይረስ ዝተለኽፉ ናብ ልዕሊ 1.9 ሚልዮን ዓሪጉ። ኣብ ስጳኛ ጸኒዑ ዝጸንሐ ተሪር እገዳታት ምንቅስቓስ ብመጠኑ ተፋኺሱ። መጠን ዕቤት ቁጠባ ሃገራት ደቡብ ኤስያ ብሰንኪ ሕማም ኮቪድ-19 ከይህሰ ተሰጊኡ። ዝርዝር ዜና። ኦርቶዶክስ ተዋህዶ ቤተ ክርስቲያን ኤርትራ ከም መቐጸልታ ናይቲ ቅዱስ ሲኖዶስ ብምኽንያት ለበዳ ሕማም ኮሮና ቫይረስ ማለት ኮቪድ-19 ብ27 መጋቢት ዘውጽኦም መምርሒታት ኣብ ኣፈጻጽማ ስርዓተ ጸሎትን ስግደትን ሰሙነ ሕማማት ኣብ ውሽጢ ሃገርን ወጻእን ዝርከቡ ምእመናንን ምእመናትን ክኽተልዎ ዝግባእ ዝርዝር መምርሒታት ዝምልከት መብርሂ ኣውጺኣ። ኣብቲ መብርሂ፣ ነፍሲ ወከፍ ኣማኒ ኣብ ሰሙነ ሕማማት፣ ዓርቢ ስቕለትን ፋሲካን ኣብ ቤቱ ኮይኑ ከምቲ ስርዓተ ቤተ ክርስቲያን ዝፍጽሞ ስርዓተ ጸሎትን ስግደትን ክፍጽም ብሰፊሑ ሰፊሩ ይርከብ። ንመልእኽቲ ኦርቶዶክስ ተዋህዶ ቤተ ክርስቲያን ዘንበቡ ሊቀ ካህናት ቀሺ ሳሙኤል ጸጋይ፣ ምክትል ጸሓፊ ቅዱስ ሲኖዶስ፣ ንህልው ኩነታት ኣብ ግምት ብምእታው፣ ኩሎም ምእመናንን ምእመናትን ሕሩድ ዘይሓረድና ከይብሉ፣ ብዘለዎም ብፍቕርን ሓጎስን ከፋስጉ፣ ካብዚ ሓሊፎም ድማ እቲ ዘለዎ ነቲ ዘይብሉ ከማቕል ሓደራ ቅድስቲ ቤተ ክርስቲያን ኣቕሪቦም። ኣመሓዳሪት ዞባ ሰሜናዊ ቀይሕ ባሕሪ ወይዘሮ ኣስመረት ኣብርሃ፣ ለበዳ ሕማም ኮሮና ቫይረስን ሳዕቤናቱን ንምግታእ ዝወጹ መምርሒታት ብጥብቂ ክትግበሩ ኣዘኻኺራ። ብ12ን 13 ሚያዝያ ምስ ኮሚቴታት ሓይሊ ዕማም ኣብ ንኡስ ዞባታት ፎሮ፣ ሽዕብን ጋሕተላይን ኣብ ዘካየደቶ ርክብ ወይዘሮ ኣስመረት፣ ህዝቢ ብሓፈሻ ኣብ ትግባረ ናይቶም መምርሒታት ንዘርእዮ ዘሎ ዕቱብነት ድሕሪ ምምስጋን፣ ቀጻልነት ክህልዎ፣ ሓሓሊፉ ዝረአ ጥሕሰትን ሸለልትነትን ድማ ብኣጋ ክፍወስ ከም ዝግባእ ኣስሚራትሉ። ህዝቢ ነዚ ሕማቕ ግዜ ብመሰረት ባህሉን እምነቱን ተደጋጊፉ ክሓልፎ ብምዝኽኻር ድማ፣ ጾር መነባብሮ ንዘኽብድ ዘይምኽኑይ ክብሪ ዋጋታት ሃለኽቲ ሕጋዊ ስጉምቲ ብምውሳድ መግትኢ ክግበረሉ ከም ዝግባእ ገሊጻ። ኣብ ውሽጥን ወጻእን ዝነብሩ ዜጋታት ማዕከን መኸተ ኮቪድ-19 ንምስሳን ወፈያታት ይገብሩ ኣለዉ። ንዝተወሃሃደ ዜናዊ ጸብጻብ ገረመስቀል ገረዝግሄር ከቕርቦ እዩ። ኣብ ውሽጢ ሃገርን ኣብ ዝተፈላለየ ከባቢታት ዓለምን ዝነብሩ ዜጋታት ማዕከን መኸተ ኮቪድ-19 ብምስሳን፣ ህዝብን መንግስትን ኤርትራ ነቲ ሕማም ንምግታእ ንዘካይድዎ ዘለዉ ጻዕርታት ንምድጋፍ ገንዘባውን ዓይነታውን ወፈያታት ይገብሩ ኣለዉ። ብመሰረት ካብ ሚኒስትሪ ጥዕና ዝመጸና ዕለታዊ ጸብጻብ፣ ኣብ ካናዳ ዝነብሩ ሃገራውያን 208,000 ዶላር ካናዳ፣ ኣብ ከተማ ዓሰብን ከባቢኣን ዝነጥፉ 19 ነጋዶ 285,000 ናቕፋ፣ ካልኦት ነበርቲ ናይታ ከተማ ድማ ብድምር 89,130 ናቕፋ፣ ኣብ መዳይ ንግዲ ዝነጥፉ 14 ነበርቲ ከተማ ዓዲ ቀይሕ 221,000 ናቕፋ፣ ማሕበር ወነንቲ ሚኒባሳት ሰላም ዞባ ዓንሰባ ድማ 40,000 ናቕፋ ወፍዮም። ብተመሳሳሊ፣ ኣብ መስመር ከረን ገለብ ዝነጥፍ ማሕበር ኣውቶቡስ ገርበት 5,000 ናቕፋ፣ ህዝባዊ ኣገልግሎት ቴክኒክ ዞባ ዓንሰባ 20,000 ናቕፋ፣ ምፍራይ ጨው ኣልኸድር 3,000 ናቕፋ፣ 10 ነበርቲ ፎሮ ድማ 26,000 ናቕፋ ከበርክቱ እንከለዉ፣ ትካል ፍርያት ጸባ በገ ድማ ዓይነታዊ ደገፍ ገይሩ። እዚ ከምዚ ኢሉ እንከሎ፣ ኣባላት ሚኒስትሪ ፋይናንስ 250,000 ናቕፋ፣ ማሕበር ቆርበትን ውጽኢቱን 50,000 ናቕፋ፣ ተመለስቲ ኣዴታት ዓዲ ጥልያን 50,000 ናቕፋ፣ ስድራ ቤት ነፍስሄር ኣርኣያ ቀሺ ስብሃቱ 50,000 ናቕፋ፣ ማሕበር ምትሕግጋዝ ቤት ጽሕፈት ፕረዚደንት 50,000 ናቕፋ፣ ማሕበር ኣሕምልትን ፍረታትን ድኳን መርካቶ 108,500 ናቕፋ፣ ዩንየን ኣግሪካልቸር 15,000 ናቕፋ፣ ማሕበር ምትሕግጋዝ ሕክምና ጋንታ 15 ዓምበርብብ 10,000 ናቕፋ፣ ማሕበር ተመለስቲ ኤርትራውያን ካብ ሰሜን ኣሜሪካ 40,000 ናቕፋ፣ ምምሕዳር ከተማ ተሰነይ 160,000 ናቕፋ፣ ወሃብቲ ኣገልግሎት ትካላት ቱሪዝም ንኡስ ዞባ መንደፈራ 15,000 ናቕፋ ኣበርኪቶም። ብዘይካዚ፣ ማሕበር ሰራሕተኛታት ህግደፍ 50,000 ናቕፋ፣ ማሕበር ወነንቲ ላምብሬታ 10,000 ናቕፋ፣ ዳህላክ ብርካዊ ማሕበር ድማ ምህርቲ ፋብሪካኦም ዝኾነ ዋጋ 114,610 ናቕፋ ዝተፈላለየ ስርሓት ፕላስቲክ ወፍዮም ኣለዉ። ኣብ ንኡስ ዞባ ዓዲ ዃላ ማይ ምነን ዓሰብን ብመንግስቲ ዝወፀ መምርሒታት ኣብ ምትግባር ዝረአ ጥሕሰትን ሸለልትነትን ንምእራም ይስራሕ ኣሎ። ብመሰረት ሓበሬታ ወኪላት ኤሪና፣ እቲ መምርሒታት ዝዓበየ ክፋሉ ይትግበር እኳ እንተሎ፣ ሓሓሊፉ ዝኽሰት ሸለልትነትን ጥሕሰትን ስለ ዘሎ ግና፣ ኩለን ምምሕዳራት ከባቢ ብጥብቂ ክሰርሓሉ ይግባእ። ኣብተን ንኡስ ዞባታት እቲ ዝዓበየ ጥሕሰት ኣብ ዋጋታት ሃለኽቲ ምዃኑ ንምቁጽጻር ድማ ስጉምቲ ይውሰድ ከም ዘሎ ክፍለጥ ተኻኢሉ ኣሎ። በዚ መሰረት ኣብ ማይ ምነ ዘይምኽኑይ ወሰኽ ዋጋታት ዝገበሩ ሸሞንተ ነጋዶ፣ ከምኡውን ትካሎም ዓጽዮም ዝተረኽቡ 22 ነጋዶ፣ ከከም ክብደት ዝፈጸምዎ ጥሕሰት ካብ ገንዘባዊ መቕጻዕቲ ክሳብ ምዕሻግ ትካል ዝዝርጋሕ ሕጋዊ ስጉምቲ ተወሲዱሎም። እዚ ከምዚ ኢሉ እንከሎ፣ ኣብ ከተማ ዓሰብ ዝርከቡ ወለንታውያን መንእሰያት ንጽጉማት ስድራ ቤታት ናይ ዕለታዊ ሃለኽቲ ደገፍ ከም ዝገበሩ ወኪል ኤሪና ሓቢሮም። ብኻልእ ወገን፣ ማዕከን መኸተ ኮሮና ቫይረስ ንምስሳን ኣብ ከተማ ዓዲ ዃላ ዝነጥፉ ሰራሕተኛታት መንግስትን ሃገራውያን ማሕበራትን 100,000 ናቕፋ፣ ውልቀ ዜጋታት ድማ ገንዘባውን ዓይነታውን ኣበርክቶ ገይሮም ኣለዉ። ኣብ ንኡስ ዞባ ፎሮ ብርሰት ኣግራብ ንምግታእ ሓያል ጻዕርታት ይካየድ ከም ዘሎ ሓላፊ ጨንፈር በዓል መዚ ኣግራብን እንስሳ ዘገዳምን ኣብቲ ንኡስ ዞባ ኣቶ ኣብራር ሳልሕ ገሊጹ። ንኤሪና ኣብ ዝሃቦ ሓበሬታ ኣቶ ኣብራር፣ ነቲ እናሳዕረረ ክመጽእ ዝጸንሐ ተርእዮ መግትኢ ንምግባር ኣብ ኩለን ምምሕዳራት ከባቢ ካብ ህዝቢ ኣቦ ገረብ ከም እተመዘዙን ውጽኢታዊ ስራሕ ይዓሙ ከም ዘለውን ኣረዲኡ። ህዝቢ ብዝገበረሉ ቀጻሊ ጎስጓሳት ኣብ ምክትታል ሃብቲ ገረብ ብሓፈሻ፣ ኣብ ምፍዋስ ማይ ኩዖታትን ምዕቃብ ማይን ሓመድን ድማ ብፍላይ ዘሰላስሎ ዘሎ ዕማም ኣብ ምርጋእ ኣከባብን ምስሳን ሃብቲ ገረብን ዝምስገን ኣስተዋጽኦ ከም ዘለዎ ብምጥቃስ፣ ሓሓሊፉ ዝረአ ዘይሕጋዊ ንጥፈታት ምፍሓም ደው ንኽብል ተሳትፎኩም ክዓዝዝ ጸዊዑ። ኣቶ ኣብራር ኣብ መወዳእታ፣ ኣብ ጎቦታት ዲዖትን ከባቢኡን ኣብ ደረጃ ምጽናት በጺሖም ዘለዉ ከም በዓል ጽሕድን ኣውሊዕን ዝኣመሰሉ ዓበይቲ ኣግራብ ንምትካእ ናይ ምግራብ ንጥፈታት ብዝለዓለ ክድፍኣሉ ኣዘኻኺሩ። ሚኒስትሪ ጥዕና ብፍሉይ ምልክታት ኮሮና ቫይረስ ኣብ ዝረኣየሉ ግዜ ዜጋታት ዝግልገልሉ ቴሌፎናት ሆስፒታላት ኦሮታን ሓሊበትን ኣውጺኡ። ምሉእ ትሕዝትኡ ይስዕብ። ሓበሬታ ካብ ሚኒስትሪ ጥዕና። ዝኾነ ዜጋ ብፍሉይ ምልክታት ኮሮና ቫይረስ ኣብ ዝረኣየሉ ግዜ በዘን ዝስዕባ ቁጽሪ ቴሌፎናት ናብ ሆስፒታል ኦሮታን ሓሊበትን ብምድዋል ኣገልግሎት ክረክብ ይኽእል። ኣብ ሆስፒታል ኦሮታ ብቁጽሪ ቴሌፎናት 12 57 50፣ 20 19 17፣ 20 29 14። ኣብ ሆስፒታል ሓሊበት ድማ 18 54 00። ንሕማም ኮሮና ቫይረስ ዝምልከት ሓፈሻዊ ሕቶታት መልሲ ንምርካብ ኣቐዲሙ ኣገልግሎት ክህብ ዝጸንሐ ቴሌፎናት ኣብ ቦትኡ ኣሎ። ሚኒስትሪ ጥዕና፣ 13 ሚያዝያ 2020። ዝኸበርኩም ተዓዘብትና፣ ስዒቡ ዝቐርብ ኣህጉራዊ ዜና እዩ። ድሕሪ ዝሓጸር መሰጋገሪ ክሳብ ዝምለሰኩም ምክትታልኩም ክትቅጽሉ ደጊመ ብኽብሪ ዕድም። ብደረጃ ዓለም ብለበዳ ኮሮና ቫይረስ ናይ ዝተለኽፉ ሰባት ቁጽሪ ናብ ልዕሊ 1.9 ሚልዮን፣ በቲ ቫይረስ ናይ ዝሞቱ ድማ ናብ ኣስታት 120,000 ከም ዝዓረገ ይቃላሕ ኣሎ። ዝበዝሐ መጠን መልከፍትን ሞትን ተመዝጊብላ ኣብ ዘሎ ኣሜሪካ፣ ኣብ ዝሓለፈ 24 ሰዓታት ጥራይ ልዕሊ 1,500 ሰባት ብምሟቶም፣ ኣብታ ሃገር ብጠቕላላ ናይ ዝሞቱ ሰባት ቁጽሪ ናብ ልዕሊ 23,600 ክብ ኢሉ ኣሎ። በቲ ለበዳ ብኸቢድ ተጸልያ ኣብ እትርከብ ክፍለ ሃገር ኒውዮርክ ድማ ቁጽሪ ዝሞቱ ልዕሊ 10,000 ከም ዝበጽሐ ተገሊጹ። ብተወሳኺ ኣብ ኢጣልያን ፈረንሳን ኣብ ዝሓለፈ 24 ሰዓታት መጠን ብኮቪድ-19 ዝሰዓበ ሞት ቅድሚኡ ካብ ዝነበረ መዓልቲ ዛይዱ ኣሎ። ኣብ ኢጣልያ 566 ሞት ክምዝገብ እንከሎ፣ ጠቕላላ ቁጽሪ ምዉታት ኣብታ ሃገር ናብ ኣስታት 20,500፣ ቁጽሪ ዝተለኽፉ ድማ ልዕሊ 159,500 በጺሑ ኣሎ። ኣብ ፈረንሳ ብተመሳሳሊ 700፣ ይቕሬታ፣ 574 ከም ዝሞቱ ዝሓበሩ ጸብጻባት፣ ብጠቕላላ ኣብታ ሃገር ቁጽሪ ምዉታት ኣስታት 15,000፣ ናይ ዝተለኽፉ ድማ ኣስታት 137,000 ክብ ኢሉ ኣሎ። ብኻልእ ወገን፣ ኣብ ሩስያ ኣብ ዝሓለፈ 24 ሰዓታት ልዕሊ 2,500 ሓድሽ መልከፍቲ ብምምዝጋቡ፣ ኣብታ ሃገር ኣብ ውሽጢ ሓደ መዓልቲ ዝበዝሐ ዝተረጋገጸ መልከፍቲ ምዃኑ ዝሓበሩ ጸብጻባት፣ ቁጽሪ ዝተለኽፉ ኣስታት 24,000 ከም ዝበጽሐ ኣረዲኦም። ብዘይካዚ ለበዳ ኮሮና ቫይረስ ንምቁጽጻር ነቲ ልዕሊ 1.3 ቢልዮን ምዃኑ ዝግለጽ ጠቕላላ ቁጽሪ ህዝባ ኣብ ቤቱ ክጸንሕ ዝኣዘዘት ህንዲ፣ ተወሲዱ ዘሎ ተረርቲ ናይ ምንቅስቓስ እገዳታት ክሳብ ዝመጽእ 3 ጉንበት ጸኒዑ ክጸንሕ ትማሊ 13 ሚያዝያ ወሲና። መንግስቲ ህንዲ ነዚ ስጉምቲ እዚ ዝወስድ ዘሎ ኣብታ ሃገር በቲ ቫይረስ ናይ ዝተለኽፉ ሰባት ቁጽሪ ልዕሊ 10,000፣ ናይ ዝሞቱ ድማ ኣስታት 400 ኣብ ዝበጽሓሉ እዩ። እዚ ከምዚ ኢሉ እንከሎ፣ ጸረ ኮሮና ቫይረስ ክታበትን መድሃኒትን ንምምዕባል ከቢድ ጻዕርታት ኣብ ዝካየደሉ ዘሎ እዋን፣ ክኢላታት ጥዕናዊ ምርምር ቻይና ዘማዕበልዎ ክልተ ጸረ ኮቪድ-19 ክታበት ክሊኒካዊ ፈተነታት ይግበረሉ ከም ዘሎ ይጋዋሕ ኣሎ። ቁጽሪ ናይቶም ኣብ ሃገሩ ብኮሮና ቫይረስ ዝሞቱ ዜጋታቱ ኣብ ሳልስቲ እዚ ብኸፊል ከም ዝነከየ ዝሓበረ መንግስቲ ስጳኛ፣ ኣጽኒዕዎ ንዝጸንሐ ተሪር እገዳታት ምንቅስቓስ ብንኡስ መጠን ከፋኹሶ ጀሚሩ። ብመሰረት ሓበሬታ ሰብ መዚ እታ ሃገር፣ ሰራሕተኛታት ምስናዕ ህንጻን ካልእ ኣፍራይ ጽላታትን ናብ ስራሕ ክምለሱ ተወሲኑ ከም ዘሎ ተፈሊጡ። ይኹን እምበር፣ እቲ ብ27 መጋቢት ዝጸንዐ እገዳታት ኣብ ዝበዝሐ ክፋል ሕብረተሰብ ስጳኛ ተግባራዊ ኮይኑ ከም ዝቕጽል ተገሊጹ ኣሎ። ቀዳማይ ሚኒስተር ፔድሮ ሳንቸስ፣ እቲ ውሳነ ምስ ክኢላታት ድሕሪ ምምኽኻር ዝተወስደ ምዃኑ ብምጥቃስ፣ ተሃስዩ ዝጸንሐ ማሕበረ ቁጠባዊ ህይወት ህዝቢ ኣብ ምምሕያሽ እወታዊ ተራ ከም ዝህልዎ ሓቢሩ። ብመሰረት ጸብጻባት ጥዕና፣ ኣብታ ሃገር ብ12 ሚያዝያ ልዕሊ 600 ዝነበረ ቁጽሪ ምዉታት፣ ትማሊ 13 ሚያዝያ ናብ 547 ከም ዝወረደ ተፈሊጡ። ኣብ ስጳኛ በቲ ሕማም ብጠቕላላ ልዕሊ 170,000 ሰባት ከም እተለኽፉን ኣስታት 17,800 ከም ዝሞቱን ይግለጽ። እዚ ከምዚ ኢሉ እንከሎ፣ ብመጠን ሞት ንኣሜሪካ ተኸቲላ ካልኣይቲ ተሰሪዓ ዘላ ኢጣልያ፣ ማሕበረ ቁጠባዊ ጸገማት ህዝቢ ንምቅላል ካብ ሎሚ 14 ሚያዝያ ዝተወሰና ንግዳውያን ትካላት ክትከፍት ምዃና ሓቢራ ኣላ። ብቫይረስ ኮሮና ካብ ዞባ ማእከላይ ምብራቕ ብቐዳምነት ተጠቒዓ ዘላ ኢራን፣ ኣጽኒዓቶ ንዝጸንሐት ተሪር ናይ ምንቅስቓስ እገዳታት ኣቐዲማ ብኸፊል ከም ዘፋኸሰቶ ይጥቀስ። ይኹን እምበር፣ በዘን ሃገራት ዝውሰድ ዘሎ እገዳ ናይ ምፍዃስ ስጉምትታት ነቲ ለበዳ ብሓፈሻ፣ ንሳዕቤናት ቁጠባ ድማ ብፍላይ ከየጋድዶ ሓያሎ ክኢላታት ስግኣቶም ይገልጹ ኣለዉ። መጠን ዕብየት ቁጠባ ሃገራት ደቡባዊ ኤስያ ብሰንኪ ቫይረስ ኮሮና ኣብ ውሽጢ 40 ዓመታት ናብ ዝተሓተ ደረጅኡ ክወርድ ከም ዝኽእል ዓለማዊ ባንክ ኣሚቱ። ብመሰረት ትንቢታት እቲ ባንክ፣ ቁጠባ ናይ ፍርቀን ሃገራት እቲ ዞባ ኣብ ዓሚቕ ዝሕታለ ክወርድ ከም ዝኽእል ተፈሊጡ ኣሎ። ቁጠባ ሃገራት ደቡባዊ ኤስያ ኣብዚ ዓመት እዚ ብ6.3 ሚእታዊት ክዓቢ ትንቢት ከም ዝነበረ፣ ድሕሪ ምልባዕ ኮሮና ቫይረስ ግና ናብ ኣስታት 2 ሚእታዊት ከም ዝወረደ እዮም ጸብጻባት ዝጠቕሱ። በቲ ሕማም ኣብቲ ኣስታት 2 ቢልዮን ህዝቢ ዘለዎ ዞባ ብዙሕ ሞት እኳ እንተዘይሰዓበ፣ ጸኒሑ ብሰፊሑ ከይላባዕ ክኢላታት ጥዕና ስግኣቶም ይገልጹ ኣለዉ። መራሕቲ ውድብ ሃገራት ደቡባዊ ምብራቕ ኤስያ ማለት ኣስያን ሎሚ 14 ሚያዝያ ለበዳ ኮሮና ቫይረስ ንምክልኻል ክግበር ኣብ ዘለዎ ሓባራዊ ጻዕሪ ኣተኲሮም ክዝትዩ ትጽቢት ይግበር። ብሰንኪ እዚ ኣብ 210 ሃገራትን ግዝኣታትን ተላቢዑ ዘሎ ሕማም ኮሮና ቫይረስ ኣቐዲሙ ተራእዩ ዘይፈልጥ ዓለማዊ ቁጠባዊ ዝሕታለ ክኽሰት ከም ዝኽእል እዩ ክእመት ጸኒሑ ዘሎ። ኣብ ሰሜናዊ ዩክሬን ካብ ዝሓለፈ 4 ሚያዝያ ዝተኸስተ ባርዕ መሮር ናብ ትካል መመንጨዊ ኑክሌሳዊ ጸዓት ነበር ቸርኖቢል ገጹ የስፋሕፍሕ ብምህላው ከቢድ ስግኣት ከም ዝፈጠረ ተሓቢሩ። ኣብዚ እዋን እዚ እቲ ባርዕ መሮር ኣስታት 2 ኪሎ ሜተር ካብቲ ኣብ 1986 ሓደጋ ነትጒ ዘጋጠሞን ድሕሪኡ ተዓጽዩ ዝርከብን ትካል በጺሑ ብምህላው መጠን ዝፈጥሮ ስግኣት ዛይዱ ከም ዘሎ ጸብጻባት ኣረዲኦም። ነቲ ባርዕ ኣብ ትሕቲ ቁጽጽር ንምውዓል ልዕሊ 3,000 ኣባላት መጥፋእቲ ሓዊ ብሄሊኮፕተራት ዝተሰነየ ጻዕሪ የካይዱ ከም ዘለዉ ተሓቢሩ። ትካል መመንጨዊ ኑክሌሳዊ ጸዓት ቸርኖቢል ነበር ኣብ ዓመት ኣስታት 70,000 በጻሕቲ ዘእንግድ ማእከል ቱሪዝማዊ ሰሓብነትን መምሃሪ ሳዕቤናት ኑክሌሳዊ ጸዓትን ኮይኑ ዘገልግል ብምዃኑ፣ ኣብ ልዕሊ በቲ ባርዕ ክኽሰት ዝኽእል ምጥፋእ ኑክሌሳዊ ጸርጊ ቁጠባዊ ጽልዋ እውን ከም ዝህልዎ ይሕበር። ቻይናዊ ኩባንያ ቴክኖሎጂ መራኸቢታት ህዋዌ ኣብ ብሪጣንያ ኣገልግሎት መራኸቢታት ሓምሻይ ወለዶ ከተኣታቱ ዝነበሮ ውጥን ከይሰናኸል ዘለዎ ስግኣት ገሊጹ። እቲ ግዙፍ ኩባንያ ኣብ ዝተወሰነ ትካላት ብሪጣንያ ነቲ ኣገልግሎት ከተኣታቱ ዝሓለፈ ወርሒ ጥሪ ምስ መንግስቲ እታ ሃገር እኳ እንተተሰማምዐ፣ ብሪጣንያ ድሕሪ ምልባዕ ሕማም ኮሮና ቫይረስ ነቲ ስምምዕ ከተሰናኽሎ ከም እትኽእል እዩ ክጋዋሕ ቀንዩ። እቲ ስጉምቲ ንክልቲኦም ወገናት ብኣሉታ ዝጸሉ ምዃኑ ዝገለጸ ኩባንያ ህዋዌ፣ መንግስቲ ብሪጣንያ ንተግባራውነቱ ክነጥፍ ጸዊዑ ኣሎ። እቲ ጉዳይ ቀዳማይ ሚኒስተር ቦሪስ ጆንሰን ካብ ሕማም ቫይረስ ኮሮና ድሕሪ ምሕዋዩ ደጊሙ ክረአ ከም ዝደሊ እዩ ህዋዌ ዝገልጽ ዘሎ። ሓያሎ ሰብ መዚ ብሪጣንያ ኣገልግሎት መራኸቢታት ሓምሻይ ወለዶ ንጸጥታ ሃገሮም ብኣሉታ ከም ዝጸሉ ብምጥቃስ ነቲ ስምምዕ ክቃወምዎ ምጽንሖም ይፍለጥ። ነቲ ስምምዕ ብኣግኡ ዝተቃወመ ፕረዚደንት ዶናልድ ትራምፕ ብወገኑ ተግባራዊ እንተኾይኑ ኣብ መንጎ ኣሜሪካን ብሪጣንያን ዝጸንሐ ጸጥታዊ ስምምዓት ኣብ ሓደጋ ክኣቱ ከም ዝኽእል ኣጠንቂቑ እዩ። ናይ መወዳእታ ዜና። ኣብ ኤውሮጳ ተኸሲቱ ዘሎ ብቐንዱ ንገረብ ኣውሊዕ ዘጥቅዕ ሕማም ኣትክልቲ ኣብ ዝሓጸረ እዋን ኣብ ትሕቲ ቁጽጽር እንተዘይውዒሉ መጠን ዘውርዶ ቁጠባዊ ክሳራታት ከቢድ ከም ዝኸውን ክኢላታት ሕርሻ የጠንቅቑ ኣለዉ። እቲ ብሓሸራት ካብ ሓደ ገረብ ናብ ካልእ ገረብ ዝሰግር ሳይሌላ ፋስቲዲዮላ ዝብል ስነ ፍልጠታዊ መጸውዒ ዘለዎ ሕማም ኣትክልቲ ኣብ 2013 ኣብ ሰፊሕ ክፋል ሕርሻ ኣውሊዕ ኢጣልያ ከም እተኸስተ ዝሕብሩ ጸብጻባት ኣብዚ እዋን ናብ ሕርሻታት ስጳኛን ግሪኽን ገጹ ኣስፋሕፊሑ ምህላው ገሊጾም። እቲ ሕማም ኣብ ኢጣልያ ካብ ዝኽሰት ንደሓር ንመጠን ፍርያት ዘይቲ ኣውሊዕ ብልዕሊ 70 ሚእታዊት ከም ዘጉደሎ ዝሕብሩ ጸብጻባት ሕርሻ እታ ሃገር፣ ኣብ ዝሓጸረ ኣብ ትሕቲ ቁጽጽር ንምውዓሉ ምስ ዘይከኣል ግና ናይ ልዕሊ 20 ቢልዮን ዶላር ቁጠባዊ ክሳራታት ከስዕብ ከም ዝኽእል ይእምቱ ኣለዉ። እቲ ብኸም ሕዚ ዝኣመሰሉ ካብ ኣግራብ ምጽምጸ ዝምገቡ ሓሸራት ዝመሓላለፍ ሕማም፣ ሓንቲ ገረብ ንዕቤታ ኣገዳሲ ዝኾነ ማይን ካልእ ማዕድናትን ኣብ ውሽጢ ኣካላታ ንኸይተሰጋግር ብምዕጋት ናብ ሞት ከም ዘምርሓ ክኢላታት እቲ ዓውዲ ይሕብሩ። ዛጊት ነቲ ሕማም ንምጥፋእ ዘኽእል መድሃኒት ኣይማዕበለን ዘሎ። ንሰዓት ዝተዳለወ ዜናታት ኣብ ተዛዚሙ ኣሎ። ዝኸበርኩም ተዓዘብትና፣ መሰናድኦና ክሳብ ዝዛዘም ብምክትታልኩም እናመስገንኩ፣ ምስ ዝተረፉ